ሰላም፣ ከመይ ምሲኹም ዝኸበርኩም ተዓዘብቲ? ንሎሚ ሰሉስ 19 ግንቦት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ክፍልም። መራሕቲ ሃገራትን መንግስታትን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ሎሚ ኣብ ቀንዲ ጎደናታት ኣስመራ ባህላዊ ካርኒቫል ቀሪቡ። ሃማድ ብምኽንያት በዓል ናጽነት ንቕያን ጅግንነትን ኤርትራዊት ጓል ኣንስተይቲ ዘንጸባርቕ መደብ ኣካይዱ። ኣብ ዜናታት ወጻኢ፣ መንግስቲ ሽወደን ኣርባዕተ ዘመናውያን መራኽብ ኲናት ካብ ፈረንሳ ክሽምት ከም ተሰማምዐ ኣፍሊጡ። ጃፓንን ደቡብ ኮርያን ኣብ መዳይ ውሕስነት ጸዓትን ምክልኻልን ዘካየድዎ ምትሕብባር ንምድንፋዕ ተሰማሚዐን። ኣሜሪካ ኣብ ልዕሊ 11 ላዕለዎት ሰበ ስልጣንን ትካላት ስለያን ኪዩባ ሓድሽ እገዳ ኣጽዲቓ። ዝርዝር ዜና። መራሕቲ ንግስነት ስዑድያ፣ ንግስነት ታይላንድ፣ ኦሬታ፣ ንግስነት ሆላንድ፣ ሪፓብሊክ ማልታ፣ ሪፓብሊክ ደቡብ ኣፍሪቃን ሪፓብሊክ ፓኪስታንን ብምኽንያት መበል 35 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ስዑድያ ሰልማን ቢን ዓብደል ዓዚዝን ወራስ ዓራት መሓመድ ቢን ሳልማንን፣ ንጉስ ሆላንድ ዊልያም ኣሌክሳንደር፣ ፕረዚደንት ማልታ ሚርያም ስፒትሪ ዴቤኖ፣ ፕረዚደንት ደቡብ ኣፍሪቃ ማቲሜላ ሴሪስ ራማፎዛ፣ ከምኡ እውን ኣቦ ወንበር ሃገራዊ ባይቶ ፓኪስታን ሳርዳር ኣያዝ ሳዲቅ ኣብ መልእኽቶም፣ ኣብዛ ዕዝዝቲ ዕለት ናጽነትኩም ንህዝብን መንግስትን ኤርትራ ዮሃና ክንብል ከለና ሓበን ይስምዓና ክብሉ ሰናይ ምንየቶም ገሊጾም። ኣብቲ ብስሞምን ብስም መንግስታቶምን ዝሰደድዎ መልእኽቲ፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ራህዋን ብምምናይ፣ ክልታዊ ዝምድናታት ንምምዕባልን ናብ ሓድሽ ናይ ምትሕግጋዝ መድረኽ ክብ ንምባሉን ዘለዎም ቅሩብነት ኣረጋጊጾም። ናብ ካልእ ዜና ምስ ንሰግር፣ ብምኽንያት መበል 35 ዓመት ጽምብል ናጽነት ሎሚ 19 ግንቦት ኣብ ሰዓታት ድሕሪ ቀትሪ ኣብ ቀንዲ ጎደናታት ከተማ ኣስመራ ምዕሩግ ዝኾነ ባህላዊ ካርኒቫል ቀሪቡ። እዚ ብምትሕብባር ኮሚሽን ባህልን ስፖርትን ምምሕዳር ዞባ ማእከልን ተወዲቡ ብተሳትፎ 13 ንኡስ ዞባታት ዝተኻየደ መደብ ባህላዊ ኣልባሳትን ትልሂትን ትሽዓተን ብሄራት ኤርትራ ዘንጸባርቕ ኮይኑ፣ ካብ ጎደና ሰማእታት ተበጊሱ ብጎደና ሓርነት ኣቢሉ ኣብ ሜዳ ባሕቲ መስከረም እዩ ተዛዚሙ። ኣብ ሜዳ ባሕቲ መስከረም ኣብ ዝተኻየደ ብስነ ጥበባውን ባህላዊ መደባት ዝተሰነየ ስነ ስርዓት፣ ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን ኣብ ዘስምዖ ቃል፣ ብሓርበኛዊ ተጋድሎናን ብክቡር መስዋእትናን ዝረኸብናያ ናጽነት፣ ዋላ እኳ ብፍቕዲ 35 ዓመታት እንተገበረት፣ እቲ ንስሊኣ ዝተኻየደ መሪር ገድልን ዝተኸፍለ መስዋእትን ግና ናይ ትማሊ ዘይርሳዕ ታሪኻዊ ፍጻመ ከም ዝኾነ ኣብሪሁ። ህዝቢ ዞባ ማእከል በዓል ናጽነቱ ብኽብ ዝበለ ድምቀት ንምብዓል ዘድሊ ምድላዋት ክገብር ምጽንሑ ዝሓበረ ኣቶ ኣስመሮም፣ ብተሳትፎ ልዕሊ 13,000 ህዝብን ኣስታት 2,000 መንእሰያትን ዝቐረበ ምርኢት ባህላዊ ካርኒቫል ናይዚ መርኣያ ከም ዝኾነ ሓቢሮም። ኣብቲ ብትልሂት ዝተሰነየ ባህላዊ ምርኢት ገዳይምን መንእሰያትን ስነ ጥበባውያን ዘቕርብዎ ሓድሽን ድግማን ደርፍታት ቀሪቦም። ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት ጽምብል መበል 35 ዓመት ናጽነት ንቕያን ጅግንነትን ኤርትራዊት ጓል ኣንስተይቲ ኣብ ቃልሲ ንናጽነት፣ ምውሓስ ልኡላውነትን ህንጸት ሃገርን ዘንጸባርቕ መደብ ሎሚ 19 ግንቦት ኣብ ኣስመራ ኣካይዱ። ኣብቲ ብሚኒስተር ትምህርቲ ዶክተር ሓሊማ መሓመድ ዝኸፈተቶ መደብ፣ ሚኒስተራት ዝርከቦም ላዕለዎት ሰበ ስልጣን መንግስትን ግንባርን ተረኺቦም ነይሮም። ኣብቲ ኣጋጣሚ ንተራ ኤርትራዊት ጓል ኣንስተይቲ ኣብ ምውሓስ ድሕነትን ጸጥታን ባሕሪ እተንጸባርቕ፣ ከምኡ እውን ኣብ ሓቀኛ ታሪኽ ዝተመርኮሰት ምትግባር ሕድሪ ሰማእታት ዘየቋርጽ መስርሕ ከም ዝኾነ ትገልጽ ክልተ ሰነዳዊ ፊልምታት ንምርኢት ቀሪበን። ኣወሃሃዲት ናይቲ ጽምብል ወይዘሮ ዛይድ መስፍን ኣብ ዘስምዓቶ ቃል፣ ብግቡእ ተሰኒዱ ዝጸንሐ ታሪኽና ኣብ ምብራኽ ጽንዓትን መንእሰያትናን ምድልዳል ሓድነትናን ልዑል ተራ ከም ተጻወተ ብምጥቃስ፣ ማሕበር ካብ ዝሓለፈ ዓመታት ጀሚሩ ንቕያን ጅግንነትን ኤርትራውያን ደቂ ኣንስትዮ ዘንጸባርቕ ሓቀኛ ስራሕ ኣብ ምስናድ ተጸሚዱ ከም ዝርከብ ሓቢራ። እቲ ጽንዓትና ዋሕስና ብዝብል ቴማ ዝተኻየደ መደብ ብባህላዊ መደብ ዝተሰነየ ነይሩ። ኤርትራውያን ነበርቲ ቶሮንቶ ካናዳ፣ ከተማታት ደቡባዊ ስዑድያን ጽንዓትና ዋሕስና ብዝብል ቴማ ዝኽሪ መበል 35 ዓመት ናጽነት ኤርትራ ብልዑል ድምቀት ጸንቢሎም። ከካብ ቦትኡ ንዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝጌር ከቕርቦ እዩ። ብ17 ጉንበት ኣብ ከተማ ቶሮንቶ ኣብ ዝተኻየደ ብዕዙዝ ተሳትፎ ዜጋታትን ስነ ጥበባውያንን ዝማዕረገ ጽምብል፣ ወይዘሮ ኣማረሺ መብራህቱ ሓላፊት ቆንስላዊ ጉዳያት ኣብ ካናዳ ብዘስምዐቶ ቃል፣ ጽምብል 35 ዓመት ናጽነትና ንዝተሓልፈ መድረኻትን ከም ህዝቢ ዝኸፈልናዮ ዋጋን እናስተንተንና ብልጽግቲ ሃገር ንምህናጽ መብጽዓና እንሕድሰሉ ኣጋጣሚ ከም ዝኾነ ገሊጻ። ኣብቲ ሰብ መዚ ምምሕዳር እታ ከተማ ብኣካል ዝተረኽብሉ ኣጋጣሚ፣ ከንቲባ ቶሮንቶ ኦሊቪያ ቾው ናይ ዮሃና መልእኽቲ ሰዲዳ። እዚ ከምዚ ኢሉ እንከሎ፣ ዝመጽእ ሓሙስ 21 ጉንበት ስነ ስርዓት ምስቃል ባንዴራ ኤርትራ፣ 24 ጉንበት ድማ ስፖርታዊ መደባት ንዋንጫ ናጽነት ክካየድ ምዃኑ እቲ ዝበጽሓና ሓበሬታ ኣፍሊጡ። ብተመሳሳሊ፣ ማሕበረ ኮማት ኤርትራውያን ኣብ ከተማታት ደቡባዊ ስዑድያ፣ ማለት ኸሚስ ምሸጥ፣ ጀዛንን ኣልነማስን፣ ብ14ን 15 ጉንበት፣ ንናጽነትን ስሊኣ ዝተኸፍለ ረዚን ዋጋን ብዘንጸባርቕ ባህላውን ስነ ጥበባውን መሰናድኦታት ዝተሰነየ ምዕሩግ ጽምብላት ናጽነት ወዲቦም። ኣብቲ ኣባላት ኤምባሲ ኤርትራን ሽማግለ በዓላትን ከምኡውን ብርክት ዝበሉ ዜጋታት ዝተሳተፍዎ ጽምብላት ነቲ ኣጋጣሚ ዝምልከት መደረታት ቀሪቡ። ተሳተፍቲ ናይቲ ስነ ስርዓት ንመኸተ ህዝብን ሓይልታት ምክልኻልን ድሕሪ ምምጓስ፣ ሕድሪ ሰማእታት ንምትግባር ዘለዎም ቅሩብነት ደጊሞም ኣረጋጊጾም። ብኻልእ ወገን ድማ፣ ማሕበረ ኮም ኤርትራውያን ኣብ ጁባ፣ ሪፓብሊክ ደቡብ ሱዳን፣ ብምኽንያት መበል 35 ዓመት ናጽነት፣ ኣብ መንጎ ሸሞንተ ጋንታታት ደቂ ተባዕትዮ ዝወደቦን ንሰሙናት ዝቐጸለን ግጥማት ኩዕሶ እግሪ ብ16 ጉንበት ተዛዚሙ። ነቲ መዛዘሚ ስነ ስርዓት ንምድማቕ፣ ኣባላት ሃማደኤ ውዕዉዕ ጸወታ ጉታ ገመድን ጉያ እግርን ከካይዳ እንከለዋ፣ ተምሃሮ ቤት ትምህርቲ ማሕበረ ኮም ድማ ደርፍታትን ትልሂታትን ብሄራት ኤርትራ ኣቕሪባ። ኣብ መወዳእታ፣ ጋንታ ደንደን ዕውትቲ ብምዃን ዋንጫ ናጽነት ካብ ቆንስል ኤርትራ ኣብ ደቡብ ሱዳን ኣቶ ጸጋይ መሓሪ ተቐቢላ። ኣብ ዞባ ደቡባዊ ቀይሕ ባሕሪ ኣብ ዝሓለፈ ናይ ናጽነት ዓመታት ኣብ ማሕበራዊ ኣገልግሎት፣ ትሕተ ቅርጽን ካልእ ጽላታትን ዝተገብረ ወፍሪ ኣብ ህይወት ነበርቲ ዓቢ ውጽኢት ከም ዘምጽአ ዋና ዳይሬክተር ክፍሊ ህንጻዊ ልምዓት ኣቶ ተስፋማርያም ዮውሃንስ ሓቢሮም። ቁጽሪ ኣብያተ ትምህርቲ ካብ ሽዱሽተ ናብ 48 ክብ ከም ዝበለ፣ ኣብ ጢዖን ኣፋምቦን ድማ ክልተ ናይ ማእከላይን ካልኣይን ደረጃ ኣሕደርቲ ኣብያተ ትምህርቲ ከም ተሰርሓ ብምጥቃስ፣ እዚ ኣብ ዕቤት ተሳታፍነት ዜጋታት ኣብ መኣዲ ትምህርቲ ጽልዋ ከም ዝፈጠረ ኣብሪሁ። ንኣገልግሎት ጥዕና ኣመልኪቱ ኣቶ ተስፋማርያም፣ ቅድሚ ናጽነት ሓንቲ ሆስፒታል ኣብ ዓሰብ ጥራይ ከም ዝነበረት ብምዝካር፣ ኣብዚ እዋንዚ ኮማዊ ሆስፒታላት ኣብ ጢዖን ዕድን፣ ትሽዓተ መደበራት ጥዕና ኣብ ምምሕዳራት ከባቢ፣ ሓንቲ ማእከል ጥዕና ኣብ ዓሰብ፣ ከምኡ እውን ዞባዊ መወከሲ ሆስፒታል ድሕቱም ዝርከቦ ብድምር 16 ትካላት ጥዕና ከም እተዋደደ ኣብሪሁ። ብዛዕባ ቀረብ ማይ ኣብ ዝሃቦ ሓበሬታ ድማ፣ ካብ 1991 ክሳብ 1995 ኣብ መላእ ዞባ ሰፊሕ መጽናዕታት ከም እተኻየደን ልዕሊ 115 ዒላታት ከም ተዃዕታን 45 ናይ ኢድ ፖምፓታት ከም ተተኽለ፣ ከምኡ እውን ልዕሊ 15 ትሕተ ባይታዊ ባስካታት ከም እተሰርሐ ብምግላጽ፣ ተጠቃምነት ቀረብ ጽሩይ ዝስተ ማይ ኣስታት 60 ሚእታዊት ከም ዝበጽሐ ሓቢሩ። ኣብ መወዳእታ ንሕርሻዊ ትሕተ ቅርጺ ኣመልኪቱ ኣብ ዝሃቦ መብርሂ፣ ምስራሕ መእለዪ ወሓይዝ ጋሕሮን ኢንካዕለን፣ ከምኡ እውን ህንጸት ካብ 70,000 ክሳብ 300,000 ሜትሮ ኩቦ ዝሕዛ ዲጋታት ኣብ ደባይ ሲማ፣ ኣፎምቦን ሮሞዳን ካብቲ ቀንዲ ከም ዝኾነ ኣብሪሁ። ሃገራዊ ምክልኻል ዑረት ምስ ጨንፈር ሚኒስትሪ ጥዕና ዞባ ደቡብ ብምውሃድ ኣብ ንኡስ ዞባ ማይምነ ልዕሊ 1,000 ዜጋታት ነጻ ኣገልግሎት ሕክምና ዓይኒ ሂቡ። ኣብዚ ብመልክዕ ወፍሪ ዝተሰላሰለ መደብ ናይ ሓበላ፣ ቅርኒብ ዓይንን ዓጽሚ ዓይንን ጸገማት ከም ዘለዎም ዝተለለዩ 152 ዜጋታት መጥባሕቲ ከም እተገብረሎም ኣብ መወከሲ ሆስፒታል ዞባ ደቡብ ክኢላ ሓኪም ዓይኒ ዶክተር መኮነን ኣብርሃለይ ሓቢሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኣስመሮም ኣስገዶም ብወገኑ፣ ካብቶም ሓፈሻዊ መርመራ ዝገበሩ ወገናት 83 ናይ ሓበላ፣ 35 ናይ ዓጽሚ ዓይኒ፣ 10 ናይ ቅርኒብ ዓይኒ፣ 24 ድማ ናይ ካልእ ጸገማት ዓይኒ መጥባሕቲ ከም ተገብረሎም ኣፍሊጦም። ብዘይካዚ በማኢት ንዝቑጸሩ ወገናት መድሃኒትን መነጸር ዓይንን ከም ተዋህቦም ዝሓበረ ነርስ ኣስመሮም፣ ዓይኒ ተነቃፊት ህዋስ ብምዃና ብክንክንን ጽሬትን ክትተሓዝ፣ ብሰብ ሞያ ጥዕና ዝተኣዘዘ መድሃኒት ድማ ብግቡእ ክውሰድ ምዒዱ። ኣብ መወዳእታ እቲ መደብ ዕዉት ንክኸውን ኣበርክቶ ንዝገበሩ ኣመሓደርቲ ከባብን ካልኦት ኣካላትን ድሕሪ ምምስጋን፣ ከምዚ ዓይነት መደብ ቀጻልነት ክህልዎ ተላብዩ። መጥባሕቲ ዝተገብረሎም ዜጋታት ብወገኖም፣ ሚኒስትሪ ጥዕና ናብ ርሑቕ ከባቢታት ኣተኪሩ ብምግባር ነቲ ኣገልግሎት ብቐረባ ዝረኽብሉ ኩነታት ምፍጣሩ ኣመስጊኖም። ኣብ ዝሓለፈ ናይ ናጽነት ዓመታት ካብ ዝቐረበ ክርክራት ስራሕ፣ እቲ 95 ሚእታዊት ብዕርቂ ከም ዝደቀሰ ክፍሊ ዕዮ ገሊጹ። ወኪል ኤሪና ዮናታን ዕብዮ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ውሽጢ 35 ናይ ናጽነት ዓመታት ካብ ዝቐረበ ልዕሊ 298,000 ክርክራት ስራሕ፣ እቲ 95 ሚእታዊት ብዕርቂ ከም ዝደቀሰ ክፍሊ ዕዮ ገሊጹ። ዋና ዳይሬክተር ናይቲ ክፍሊ ኣቶ ወልደየሱስ ኤሊሳ ንኤሪና ኣብ ዝሃቦ ሓበሬታ፣ ኩሉ ዝካየድ ንጥፈታት ኣብቲ ናጽነትን መሰልን ምውዳብ ሰራሕተኛታት ዘውሕስ፣ ኣስራሕትን ሰራሕተኛታትን ክዛተዩ ዘኽእል መድረኽ ዝፈጥር፣ ከምኡውን ማሕበራዊ፣ ቁጠባዊ፣ ባህላውን መዳያት ዘጠቓልል ኣዋጅ ሕጊ ዕዮ ኤርትራ ምርኩስ ዝገበረ ምዃኑ ኣብሪሁ። ንምዝገባ ደለይቲ ስራሕ ብዝምልከት፣ ኣቶ ወልደየሱስ ኣብቲ እተጠቕሰ ዓመታት ልዕሊ 243,600 ደለይቲ ስራሕ ክምዝገቡ ከለዉ፣ ን57 ሚእታዊት ካብኦም ክፋት ቦታ ስራሕ ከም እተረኽበ ብምጥቃስ፣ 75 ሚእታዊት ካብቲ ዝተረኽበ ክፋት ቦታ ስራሕ ሰባት ከም እተመደብሉ፣ እቲ ሰባት ዘይተመደብሉ ከኣ እቲ ቦታ ዝጠልቦ ክእለት ወይ ሞያ ስለ ዘይተማልአ ከም ዝኾነ ኣረዲኡ። ካብ 1991 ክሳብ 2025 ኣብ 43,500 ትካላት ናይ ስራሕ ቁጽጽር ከም እተኻየደ ዝሓበረ ኣቶ ወልደየሱስ፣ 28 ሚእታዊት ሕጊ ዝጠልቦ ዘማልኣ ኮይነን ክርከባ ከለዋ፣ 4 ሚእታዊት ከም እተቐጽዓ፣ ከምኡ እውን ን50 ሚእታዊት ምኽሪ፣ ን18 ድማ መጠንቀቕታ ከም እተዋህበን ኣፍሊጡ። ኤርትራ ኣብ 1993 ኣባል ኣህጉራዊ ውድብ ዕዮ ብምዃን፣ ኣብ ሸሞንተ መሰረታውያን ውዕላት ኣህጉራዊ ውድብ ዕዮ ክታማ ከም ዘንበረት ዝፍለጥ እዩ። ኣብ ከተማ ከረን ከም ኣካል መደባት ጽምብል ናጽነት፣ ህዝቢ ኤርትራ ዘርኣዮ ጽንዓትን በጺሕዎ ዘሎ ብራኸን ብዝብል ኣርእስቲ ካብ 15 ክሳብ 17 ግንቦት ንነበርቲ ምምሕዳራት ከባቢ ከምኡ እውን ንውዳበ መንእሰያት ሰራሕተኛታትን ሰሚናር ተዋሂቡ። ሓላፊ ፖለቲካዊ ጉዳያት ህግደፍ ዞባ ዓንሰባ ኣቶ ሙሉእ ተስፋማርያም፣ ህዝቢ ኤርትራ ንዝሓለፎ ቃልስን መስገደልን በብመድረኹ ከምኡ እውን ዝተጨበጠ ዓወታት ብሰፊሑ ድሕሪ ምግላጽ፣ እዚ ትስፉው መድረኽ ውጽኢት ዘርኣዮ ምጽማምን ጽንዓትን ከም ዝኾነ ሓቢሩ። ጽንዓት ኣብ ህዝቢ ኤርትራ ክብሪ እምበር ኣምር ኣይኮነን ዝበለ ኣቶ ሙሉእ፣ እዚ ካብ ወለዶ ናብ ወለዶ እናተሰጋገረ ዝኸይድ ዘሎ ክብሪ መለለይ ኤርትራዊ መንነት ኮይኑ ክቕጽል እዋኑ ዝጠልቦ ምዃኑ ኣስሚሩሉ። ኣብ መወዳእታ ኣቶ ሙሉእ፣ ናጽነት ጻማ ጽንዓትን ተጻዋርነትን ምዃና ድሕሪ ምግላጽ፣ ብቁጠባን ቴክኖሎጂን ምስ ዓለም ንምጉዓዝ ዝያዳ ጽንዓት ዝሓትት ስለ ዝኾነ፣ ዝተረፈ ጉዕዞ ንምዝዛም ብውህደት ምስራሕ ከም ዘድሊ ኣገንዚቦም። ተሳተፍቲ ብጊዲኦም፣ ከምዚ ዝበለ እዋናውን ኣገዳስን ሰሚናር ኣብ ምንቕቓሕን ምጉስጓስን ዕዙዝ ተራ ከም ዘለዎ ብምሕባር፣ ንወደብቲ ናይቲ መደብ ኣመስጊኖም። መደብ ውህለላን ንኡስ ልቓሕን መውል ኣብ ንኡስ ዞባታት ሓጋዝን መንሱራን ማሕበር ቁጠባዊ ህይወት ዜጋታት ንምምሕያሽ ኣበርቲዑ ይነጥፍ ከም ዘሎ ገሊጾም። ሓላፊ እቲ ትካል ኣብተን ንኡስ ዞባታት ኣቶ ኣሚነ ራእያ ንኤሪና ኣብ ዝሃቦ ሓበሬታ፣ ኣብ መጓሰ፣ መስኖኣዊ ሕርሻ፣ ንግዲ፣ ሰንዓ፣ ምስባሕ ጥሪትን ንግዳዊ ንጥፈታትን ብውልቅን ብጉጅለን ንዝነጥፉ፣ ከምኡ እውን ሰራሕተኛታት ትካላት መንግስቲ ብስማዊ ወለድ ልቓሕ ከም ዝወሃብ ሓቢሮም። ኣብ ንኡስ ዞባ ሓጋዝ 1641፣ ኣብ ንኡስ ዞባ መንሱራ ድማ 698 ዓማዊል ከም ዘለዎ ብምግላጽ፣ ኣብ 2025 ልዕሊ 3.5 ሚልዮን ናቕፋ ናብ ዓማዊል ከም ተዘርግሐን ልዕሊ 6.8 ሚልዮን ናቕፋ ከም እተኣከበን ኣፍሊጡ። ዓማዊል ካብ ሃልኪ ገንዘብን ምብኻን ግዜን ንኽድሕኑ ብመገዲ ዓዳውያን ባንክታት ናብቲ ዝርከብዎ ከባቢታት ብምኻድ ጠለባቶም ንምምላእ ሓያል ጻዕሪ ይካየድ ከም ዘሎ እውን ኣቶ ኣሚነ ወሲኹ ኣብሪሁ። ኣብ መወዳእታ ኣመሓደርቲ ንኡስ ዞባታትን ከባቢታትን ምስ ዓማዊል ተዋሂዶም ንዘካይድዎ ዘለዉ ውሁድ ስራሕ ብምምስጋን፣ ነበርቲ ረብሓታት መውል ተረዲኦም መነባብሮም ንምምሕያሽ ክሰርሑ ተማሕጺኖም። መደብ ውህለላን ንኡስ ልቓሕን ኣብ ንኡስ ዞባ ሓጋዝ ኣብ 1996፣ ኣብ ንኡስ ዞባ መንሱራ ድማ ኣብ 2002 እዩ ተመስሪቱ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ሽወደን ኣርባዕተ ዘመናውያን መራኽብ ኲናት ካብ ፈረንሳ ክሽምት ከም ተሰማምዐ ኣፍሊጡ። ቀዳማይ ሚኒስተር ሽወደን ኡልፍ ክሪስተርሰን ኣብ ዝሃቦ፣ እዚ ናይ ልዕሊ 4 ቢልዮን ዶላር ውዕል ሃገሩ ድሕሪ 1980ታት ኣብ ጽላት ምክልኻል ካብ ዘውጽኣቶ ባጀት ዝዓበየ ምዃኑ ሓቢሩ። እቲ ውዕል ዓቕሚ ምክልኻል ሃገሩ ብምትርናዕ ግዳማዊ ተጻብኦታት ንምምካት ዝህልዎ ተራ ልዑል ምዃኑ እቲ ቀዳማይ ሚኒስተር ብተወሳኺ ገሊጹ። ሽወደን ክልተ ካብተን መራኽብ ኲናት ኣብ 2030 ዝተረፋ ድማ ኣብ ክሳዕ 2035 ዓመተ ምህረት ክትርከበን ትጽቢት ይግበር። መንግስቲ ሽወደን ኣብ 2026 ወተሃደራዊ ባጀት ብልዕሊ 18 ሚእታዊት ከም ዘዕበዮን እቲ ወሰኽ ድሕሪ ዝሑል ኲናት ዝዓበየ ከም ዝኾነን እዮም ጸብጻባት ዝሕብሩ። ብዘይካዚ ወተሃደራዊ ወጻኢታት ሃገሩ ኣብ 2028 ናብ 3.1 ሚእታዊት፣ ኣብ 2030 ድማ ናብ 3.5 ሚእታዊት ካብ ጃምላ ሃገራዊ እቶት ክብ ንምባሉ መደብ ኣለዎ። ጸጥታዊ ዘይምርግጋእ ምብራቕ ኤውሮጳ፣ ሃገራት ዞባ ዓቕሚ ምክልኻለን ከደንፍዓን ይደፋፍአን ከም ዘሎ ወተሃደራውያን ክኢላታት ዝጠቕሱ። ጃፓንን ደቡብ ኮርያን ኣብ መዳይ ውሕስነት ጸዓትን ምክልኻልን ዘካየድዎ ምትሕብባር ንምድንፋዕ ተሰማሚዐን። እዚ ዝተገልጸ ፕረዚደንት ደቡብ ኮርያ ሊ ጄ ሚዩንግ፣ ቀዳማይ ሚኒስተር ጃፓን ሳናይ ታኪያችን ሎም 19 ግንቦት ደቡብ ኮርያዊት ከተማ ኣንዶንግ ኣብ ዘካየዶ ርክብ እዩ። ክልቲኦም መራሕቲ ንኣስታት 2 ሰዓታት ኣብ ዘካየዶ ዝርርብ፣ ብሰንኪ እቲ ኣብ ማእከላይ ምብራቕ ዝተወልዐ ኲናት ዝሰዓበ ናይ ጸዓት ቅልውላው ንምምካት ሓባራዊ ስጉምቲ ክወስዱ ኣብ ምርድዳእ በጺሖም። ብዘይካዚ፣ ካብ ሰሜን ኮርያ ክመጽእ ዝኽእል ስግኣት ንምብዳህ፣ ኣብ መንጎ ጃፓን፣ ደቡብ ኮርያን ኣሜሪካን ዘሎ ስሉሳዊ ምትሕብባር ንምሕያል ቃል ኣትዮም። ፕረዚደንት ሊ ጄ ሚዩንግ ኣብ ዝሓለፈ ወርሒ ጥሪ ኣብ ጃፓን ናይ ክልተ መዓልታት ምብጻሕ ብምፍጻም፣ ምስ ቀዳመይቲ ሚኒስተር እታ ሃገር ሳናይ ታኪያቺ ተራኺቡ ከም ተዘራረበ ዝዝከር እዩ። ጃፓን፣ ደቡብ ኮርያን እናዓበየ ዝኸይድ ዘሎ ንዝበልኦ ጽልዋ ቻይናን ስግኣት ሰሜን ኮርያ ንምምካት ምስ ኣሜሪካ ምትሕብባረን ከዕብያ ምጽንሐን ዝፍለጥ እዩ። ኣሜሪካ ኣብ ደቡብ ኮርያን ጃፓንን ኣስታት 80,000 ሰራዊት፣ ዓሰርተታት መራኽብ ውግእን ኣማኢት ነፈርትን ኣዋፊራ ከም ዘላ ጸብጻባት ይሕብሩ። ኣሜሪካ ኣብ ልዕሊ 11 ላዕለዎት ሰበ ስልጣንን ትካላት ስለያ ኪዩባ ሓድሽ እገዳ ኣጽዲቓ። እቲ እገዳ ንሚኒስተራት መራኸቢታት፣ ፍትሒ፣ ጸዓትን ማዕድንን ከምኡ እውን ንፕረዚደንት ሃገራዊ ባይቶ ኪዩባን ላዕለዎት ወተሃደራውያን ኣዘዝትን ዒላማ ዝገብረ እዩ። ብዘይካዚ እቲ እገዳ ንዋይ ዘደስክልን ንግዳዊ ንጥፈታት ዝድርትን ምዃኑ ቤት ጽሕፈት ግምጃ ኣሜሪካ ገሊጹ። ሚኒስተር ጉዳያት ወጻኢ ኪዩባ ብሩኖ ሮድሪገዝ ነቲ እገዳ ዘይሕጋዊ ምግሃስ ልኡላውነት ክብል ብትሪ ኮኒንዎ ኣሎ። እዚ ምዕባለታት እዚ ዝኽሰት ዘሎ ኣብ መንጎ ኣሜሪካን ኪዩባን ተኸሲቱ ዘሎ ወጥሪ እናባእሰ ኣብ ዝመጸሉ ዘሎ እዋን እዩ። ፕረዚደንት ኪዩባ ሚጉኤል ዲያዝ ካነል ብ18 ግንቦት ኣብ ዝሃቦ መግለጺ፣ ኣሜሪካ ኣብ ልዕሊ ሃገሩ እትወስዶ ዝኾነ ይኹን ወተሃደራዊ ስጉምቲ ኣብ ዞባዊ ሰላምን ምርግጋእን ብቐሊል ዘይግመት ምፍሳስ ደም ከም ዘስዕብ ኣጠንቂቑ ኣሎ። እቲ ፕረዚደንት ነዚ መጠንቀቕታ ዝሃበ ሃገሩ ልዕሊ፣ ይቕሬታ፣ እቲ ፕረዚደንት ነዚ መጠንቀቕታ ዝሃበ ሃገሩ ልዕሊ 300 ወተሃደራውያን ሰብ ኣልቦ ነፈርቲ ከም ዘጥረየትን ኣብ ልዕሊ ዒላማታት ኣሜሪካ መጥቃዕቲ ንምክያድ ዝርርብ ከም ዝጀመረትን ዝሕብር ጸብጻባት ድሕሪ ምውጽኡ እዩ። ፕረዚደንት ሚጉኤል ዲያዝ ካነል ኣሜሪካ ኣብ ልዕሊ ሃገሩ መጥቃዕቲ ንምፍጻም ናይ ሓሶት ምስምስ ትፈጥር ከም ዘላ ብምኽሳስ ነቲ ስልያዊ ዝተባህለ ጸብጻብ ነጺግዎ ኣሎ። ኣብ ደቡባውን ማእከላይን ቻይና ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ትሕተ ቅርጻውን ክሳራታት ከም ዝወረደ ተቓሊሑ። በቲ ተፈጥራዊ ሓደጋ ብውሕዱ 12 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ደሃዮም ዝጠፍአ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብሰንኪ እቲ ዕልቕልቕ ኣብ ኣባይቲ፣ መካይን፣ ትካላት ማሕበራዊ ኣገልግሎት፣ ትሕተ ቅርጺ መጓዓዝያን ካልእን ዕንወት ከም ዝወረዶ እውን ክፍለጥ ተኻኢሉ ኣሎ። ብዘይካዚ ሓያሎ ኣብያተ ትምህርትን ንግዳውያን ትካላትን ንጥፈታትን ደው ከብላ ተገዲደን ኣለዋ። በቲ ዕልቕልቕ ንዝተኸደኑ ሰባት ናብ ውሑስ ቦታ ንምግዓዝ ጽዑቕ ስርሒት ይካየድ ከም ዘሎ ሰብ መዚ ሲቪላዊ ድሕነት ገሊጾም። ይኹን እምበር ኣብ ጽርግያታትን ድንድላትን ዝወረደ ዕንወት ነቲ ናይ ምድሓን ስርሒት ብድሆ ኮይንዎ ከም ዘሎ ተሓቢሩ። እቲ ብርቱዕ ዝናብ ንዝመጽእ መዓልታት ክቕጽል ከም ዝኽእል ዝኣመቱ ሰብ መዚ ቻይና፣ ክሳራታቱ ክዛይድ ከም ዝኽእል ኣጠንቂቖም ኣለዉ። ፕረዚደንት ኣሜሪካ ዶናልድ ትራምፕ ሎሚ 19 ግንቦት ኣብ ልዕሊ ኢራን ክካየድ ዝተወጠነ መጥቃዕቲ ብምሕጽንታ መሻርኽቲ ሃገራት ወሽመጥ ከም እተወንዘፈ ሓቢሩ። መራሕቲ ቀጠር፣ ስዑድ ዓረብን ሕቡራት ኢማራት ዓረብን ነቲ ክካየድ ተመዲቡ ዝነበረ መጥቃዕቲ ክቋረጽ ከም ዝጠለቡ ዝገለጸ ፕረዚደንት ትራምፕ፣ እቲ ጻውዒት ንዘተ ባይታ ከም ዘጣጥሕ ኣሚቶም። ይኹን እምበር ኢራን ንጠለባት ኣሜሪካ ተቐቢላ ኣብ ዝሓጸረ እዋን ኣብ ስምምዕ ምስ ዘይትበጽሕ ከቢድ መጥቃዕቲ ከም ዝካየደላ ፕረዚደንት ትራምፕ ኣጠንቂቑ ኣሎ። ፕረዚደንት ትራምፕ ኢራን ሓደ ኒውክለሳዊ ትካል ጥራይ ኣትሪፋ ካልእ ኩሉ ክትዓጽዎን 400 ኪሎ ግራም ዝበልጸገ ዩራኒየም ናብ ኣሜሪካ ከተሰጋግርን ዝርከቦ ሓድሽ ቅድመ ኩነት ኣቕሪቡ ከም ዘሎ ዝፍለጥ እዩ። እዚ ሓድሽ ቅድመ ኩነት ኣብ ልዕሊ ኢራን ጸኒዑ ዘሎ እገዳ ከም ዘየለዓል ዘጠቓለለ ብምዃኑ ንክልቲኤን ሃገራት ከቀራርበን ከም ዘይክእል ብኣግኡ ይእመት። ኣሜሪካ ተቕርቦ ዘላ ቅድመ ኩነት ዝተጋነነን ኢራን ኢዳ ክትህብ ዝጠልብን ምዃኑ ዝገለጸ ፕረዚደንት መስዑድ ፔዥሽኪያን፣ ሃገሩ ልኡላውነታ ንምውሓስ ድልውቲ ከም ዘላ ኣረዲኡ። ኣሜሪካ ምስ ካናዳ ንጸንሓ ኣብ ወተሃደራውን ጸጥታውን መዳያት ዘተኮረ ናይ ምትሕብባር ውዕል ከም ዘወንዘፈቶ ኣፍሊጣ። ካናዳ ነቲ ኣብ እዋን ካልኣይ ኲናት ዓለም ዝተኸተመ ናይ ምትሕብባር ስምምዕ ተኽብሮ ከም ዘየላ ዝወቐሰ ፕረዚደንት ትራምፕ፣ ሃገሩ ከም ዘቋረጸቶ ትማሊ 18 ግንቦት ሓቢሩ። እቲ ክልታዊ ውዕል ዞባዊ ጸጥታ ንምውሓስ ዝዓለመ እኳ እንተነበረ፣ ካናዳ ግና ኣብቲ መዳይ ኣበርክቶ ከም ዘይጸንሓ ፕረዚደንት ትራምፕ ብተወሳኺ ገሊጾም። መንግስቲ ካናዳ ንስጉምቲ ኣሜሪካ ኣመልኪቱ ዝሃቦ ወግዓዊ ምላሽ ዛጊድ የለን። እዚ ሓድሽ ምዕባለታት ኣብ መንጎ ክልቲኤን ሃገራት ተፈጢሩ ንዘሎ ፍልልያት መሊሱ ከግፍሖ ከም ዝኽእል ይእመት። ፕረዚደንት ትራምፕ ካናዳ መበል 51 ክፍለ ሃገር ኣሜሪካ ክትከውን ከም እትኽእል ዳግማይ ኣብ ስልጣን ምስ መጸ ዝሃቦ መግለጺ ንመንግስቲ ካናዳ ከም ዝቖጥዐ ዝዝከር እዩ። ነቲ መግለጺ ብትሪ ዝኾነነ ቀዳማይ ሚኒስተር ካናዳ ማርክ ካርኒ፣ ሃገሩ ወተሃደራውን ቁጠባውን ተመርኳስነት ኣሜሪካ ከተወግድ ክጽውዕ ጸኒሑ ኣሎ። ኣሜሪካ ተዓጊቱ ዝጸንሐ ነዳዲ ሩስያ ናብ ዕዳጋታት ዓለም ክቐንዕ ኣብ ዝሓለፈ ወርሒ ሚያዝያ ንዝገበረቶ ሕድገት ብተወሳኺ 30 መዓልታት ኣናዊሓቶ። እቲ ስጉምቲ ብደረጃ ዓለም ተኸሲቱ ዘሎ ሕጽረት ነዳዲ ንምቅላል ምዃኑ ጸሓፊ ግምጃ ኣሜሪካ ስኮት ቤሰንት ብ18 ግንቦት ሓቢሩ። ኣብ ምርግጋእ ዕዳጋታት ጥራይ ዘይኮነ፣ ኣብ ገስጋስ መሸጣ ነዳዲ ሩስያ እወታዊ ኣበርክቶ ከም ዝህልዎ ይጥቀስ። ብዘይካዚ ነቲ ስጉምቲ ዝምድና ሩስያን ኣሜሪካን ኣብ ምምሕያሽ ተርኡ ቀሊል ከም ዘይከውን ድማ ተንተንቲ ይጠቕሱ። ኣሜሪካን ሩስያን ኩሉ መዳያዊ ዝምድነአን ንምምሕያሽ ዝጀመርኦ ክልታዊ ተበግሶ እወታዊ ገስጋስ የመዝግብ ከም ዘሎ እየን ዝገልጻ። ናይ መወዳእታ ዜና። ጀርመን ስርዓት መከላኸሊ ሚሳይል ዝዓጠቐ ሓድሽ ወተሃደራዊ ኣሃዱ ናብ ቱርኪ ክትልእኽ ምዃና ሓቢራ። ዕላማ እቲ ወተሃደራዊ መደብ ዞባዊ ጸጥታ፣ ብቐንዱ ኸኣ ጸጥታ ኣባል ኔቶ ዝኾነ ቱርኪ ንምውሓስ ምዃኑ ሚኒስትሪ ምክልኻል ጀርመን ገሊጹ። እቲ ኣብ ዝመጽእ ወርሒ ሰነ ዝለኣኽ ኣሃዱ ክሳዕ ወርሒ መስከረም ናይዚ ዓመት ኣብቲ ቦታ ከም ዝጸንሕ እቲ ሚኒስትሪ ኣፍሊጡ ኣሎ። ኣባላት ኔቶ ካብ ኢራን ከም ዝትኮስ ዝገለጾ ሚሳይላት ኣብ ቱርኪ ጸጥታዊ ስግኣት ክፈጥር ምጽንሑ እየን ዝወቕሳ። ነዚ ጀርመን ወጢናቶ ዘላ ወተሃደራዊ መደብ ብእወታ ዝተቐበለት ቱርኪ፣ ቅልውላው ኢራን ብዘተ ጥራይ ክዓርፍ ከም ዝግባእ እያ እትገልጽ። ዜናታት ንምዛም ቀንዲ ነጥብታቱ ክደግመልኩም። መራሕቲ ሃገራትን መንግስታትን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ሎሚ ኣብ ቀንዲ ጎደናታት ኣስመራ ባህላዊ ካርኒቫል ቀሪቡ። ሃማደኤ ብምኽንያት በዓል ናጽነት ንቅያን ጅግንነትን ኤርትራዊት ጓል ኣንስተይቲ ዘንጸባርቕ መደብ ኣካይዱ። ኣብ ዜናታት ወጻኢ፣ መንግስቲ ሽወደን ኣርባዕተ ዘመናውያን መራኽብ ኲናት ካብ ፈረንሳ ክሽምት ከም ተሰማምዐ ኣፍሊጡ። ጃፓንን ደቡብ ኮርያን ኣብ መዳይ ውሕስነት ጸዓትን ምክልኻልን ዘካየድኦ ምትሕብባር ንምድንፋዕ ተሰማሚዐን። ኣሜሪካ ኣብ ልዕሊ 11 ላዕለዎት ሰበ ስልጣንን ትካላት ስለያን ኪዩባ ሓድሽ እገዳ ኣጽዲቓ። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ርሑስ ቅንያት ናጽነት ክኾነልኩም እናተመነኹ፣ ስዒባ ትቐርብ ሲትኮም እንዳ ዝማም እያ ክትከውን። ብወገነይ ግን ሰላም።